መርሓባ የሕዋተይ፣ ኣብዚኣ ሓዳሽ ቻነል ናይ ኩላትና። ኣብዚ ዘለኹሞ ሰላም ክትህልዉ ተስፋ ይገብር። ሎሚ ከዓ ብሓድሽ ኣርእስቲ መፂአኩም ኣለኹ። ኣብ መግቢ ኩላትና ብጣዕሚ ኢና ንጥንቀቕ። ኣየናይ ጥዕና ከም ዘለዎ ወይ ኣየናይ ከም ዝጎድኣና ከማን ንፈልጥ ኢና፣ ፍልጠት ኣለና ማለት እዩ። ኣብዚ ካልእ ግን ከምዚ ኮስሜቲካ ድዩ ወይ ያ ንፀጉርና ንጥቀመሉ ሜክኣፕ ድዩ ወይ ንቆርበትና ንጥቀመሉ ግን ብዙሕ ንሓስበሉ ኮይኑ ኣይመስለን ወይ ጌጋ ርድኢት ኣለና ይመስለኒ ማለት እዩ። ከመይ እንተልኩም ከዓኒ ኣብ ያ ብዙሓት እንታይ ኣሎ ከምዚ ኣብቲ ድኳን እንድሕር ክሳብ ዝሽየጥ ተኻኢሉ ኣብ በዓል ኤውሮጳ ድዩ ኣብዚ ምዕቡል ሃገራት ስኒ ዘሰክፍ ነገር የብሉን እዩ ዝመስለና። ከምኡ ኮይኑ ይርድኣኒ። ስለዚ ስኒ ኣነ ኣብዚኣ እንታይ ከርእየኩም ይደሊ፣ ጠቓሚ ስለ ዝበልክዎ ማለት እዩ። ብሕልፊ ኣብዚ ናይ ጸለምቲ ፕሮዳክት ብዙሕ ኬሚካልስ ኣለዎ ብሓጺሩ መብዛሕትኡ ማለት እዩ ስኒ። እቲ ካልእ ከማን ኖርማል ፕሮዳክት ከማን ኣለዎ እንድዩ ኬሚካልስ፣ ግን ብሕልፊ እዚ ናይ ጸለምቲ ካብ ኩሉ ከዓ ስኒ ብዝኾነ ኣፕሊኬሽን ቀልጢፍካ ክትረኽቦ ኣይትኽእልን ኢኻ። ንሕና ከዓ ኣብቲ መዓልታዊ ህይወት ብዙሕ ግዜ የብልናን ኩሉ ክንፍትሾ፣ እንታይ ኢና ንጥቀም፣ እንታይ እንታይ ትሕዝቶ ኣለዎ፣ ኣየናይ ጎዳኣይ ገለ ከማን ክትብል ስኒ ከቢድ እዩ ከም ኖርማል ሰብ። ስለዚ እዚኣ ጠቓሚት ስለ ዝበልክዋ ከቕርበልኩም ክፍትን እየ ማለት እዩ። እዚኣ ጽብቕቲ ዌብሳይት እያ። ብዝከኣል መጠን እንድሕር ርኢኹሞ ዝበለጸ እዩ። ኣብ ውሽጢ ኣቲኹም እቲኣ ሊንክ ኣብ ታሕቲ ክሓድገልኩም እየ። በቲኣ ሊንክ ኢኹም ዝያዳ ኢንፎርሜሽን ትረኽቡ። ከምኡ ከዓኒ ሓንቲ ኣፕሊኬሽን ኣላ፣ ኣነ ንባዕለይ ከማን ዝጥቀመላ። ኣብ መዓልታዊ ህይወትኩም ክትፍትሽዎ ዝኾነ ሻምፖታት ገለ ዘለኩም ኣብ ገዛ ወይ ብሕጂ ክትገዝእዎ ትደልዩ ኣብ ድኳን ኮንካ ከማን በቲ ኣፕሊኬሽን ክትፍትሾ ትኽእል ኢኻ። ኣገዳሲ ይብሎ ማለት እዩ። ሕጂ ከማን ኣጋጣሚ ኣብቲ ገዛ ዘለኩም እንድሕር ኩሉ እቲኣ ኣፕሊኬሽን ጽቡቕ ኣይኮነን ኢላትኩም ኩሉ ክትድርብይዎ ማለተይ ኣይኮነን፣ ግን ንመጻኢስ ንምጥንቃቕ ዝያዳ ኣገዳሲ ይብሎ ማለት እዩ። ብርከ እዚ ዝኾነ ሕማማት በዚሑ ዘሎ፣ እዚ ኣለርጂ ድዩ፣ እዚ ካንሰር ከማን ባዕሉ ይገልጸልኩም እንድዩ ኣብቲ ዌብሳይት እንታይ እንታይ ሕማማት ከምጻልካ ከም ዝኽእል። ስለዚ ስኒ ኣብ ከምኡ ምጥንቃቕ እንድሕር ጌርና ኩላትና ኣገዳሲ እዩ ዝብሎ። ከም እዚ ዴዮዶራንት ክሳብ ዝቐረባ ዓመታት ኩሉ ሰብ፣ ብዙሕ ሰብ እዩ ሕጂ ከማን ዝጥቀመሉ፣ ግን ኣብ ዝኾነ ኣሉሚንዩም ነይርዎ ንኣብነት። ኣሉሚንዩም ግን ጽቡቕ ኣይኮነን ኣብ ነብስና ክኣቱ ማለት እዩ፣ ናብቲ ደምና። ክሳብ ዝቐረባ ግዜ ኣብ ኩሉ ኣሉሚንዩም ነይሩ፣ ሕጂ ግን ብዘይ ኣሉሚንዩም እዮም ዝሸጥዎ መብዛሕትኡ። ንኣብነት ከምኡ ከዓኒ ንኣብነት ካንሰር ስለ ዘምጽእ ዝረኸብዎ ማለት እዩ። ከምኡ ከዓኒ እቲ ኣብ መዓልታዊ ንጥቀመሉ ኦሞታት ወይ ነቲ ክዳውንቲ ጥዑም ከጭንዎ ኢልካ ትውስኸሉ፣ እሱ ንባዕሉ ስኒ ኩሉ ኣብ ደምና እዩ ዝኣቱ። እቲ ክዳውንቲ እንድሕር ተኸዲንናዮ ናይ ግድን ክስታይ ጠቓሚ ኣይኮነን። ከምኡ ከማን እዚ በረኪና ንመወልወሊ ዲና ንጥቀመሉ ወይ ንክዳውንቲ ጻዕዳ መሕጸቢ ዲና ንጥቀመሉ፣ እዚ ሕጂ ኣስጋኣይ እዩ። ጭው ዝበለ ስሚ እዩ። ነቲ ክዳውንቲ ሓጺብካዮ ማለት ከዓ ኣብ ነብስኻ፣ ምስቲ ክዳውንቲ እንድሕር ተኸዲንካስ ኣብ ነብስኻ ኣብሶርብ ይገብሮ ኣሎ፣ ኣብሶርብ ይገብሮ ኣሎ፣ ይኣትው ኣሎ ማለት እዩ ብደምካ። እዚ ወላ ጸጉርኻ ከማን ክትለኽዮ ከለኻ እዚ ሕብሪ ኮስሜቲክ በብዓይነቱ እዚ ሜክኣፕ ንገብሮ፣ እዚ ጨና ንባዕሉ፣ ጨና ብቆርበትና ብዝከኣል መጠን ክንገብር የብልናን። ብዝከኣል መጠን ከማን ምቕናሱ ይሓይሽ። ጨና ኩሉ ግዜ ደስ እንድዩ ዝብለካ፣ ግን ጥዑይ ጨና ደስ ይብለካ፣ ግን እሱ ንባዕሉ ስኒ ብዙሕ ጉድኣት ኣለዎ መብዛሕትኡ። በቲ ኮድ፣ በቲ ኣፕሊኬሽን ክትፍትሽዎ ትኽእሉ ኢኹም ባዕልኹም ማለት እዩ። ሕጂ እንታይ እዩ ቀንዲ ከዓ ከምዚኢታት ኣሸጋሪ ካብቲ ኬሚካልስ ብጠቕላላ ገሊኡ ኬሚካልስ ኤንዶክሪን ዲስራፕተርስ ይበሃሉ። እንታይ፣ ከመይ ማለት እዩ? እቲ ነብስና ስኒ ከምዚ ሆርሞን ይመስሎ እምበር ኣይኮነን ሆርሞን። ሕጂ ኣብቲ ናትና ናይ ሆርሞን ኖርማል ክኸውን ዝግብኦ ይቀያይሮ ማለት እዩ። ስለዚ ስኒ ከም ንኣብነት ሆርሞን ፈርቲሊቲ ናትካ ክሳብ ዝቕንስ ክትከውን ትኽእል ኢኻ። ከምኡ ከማን ናብ በብዓይነቱ ክስታያት ኣለዎ። ክነግረኩም ክፍትን እየ፣ ግን ቀንዲ ኣብቲ ዌብሳይት እንተፈተሽኩሞ ባዕልኹም ዝበለፀ እንድዩ። ንኣብነት እዚ ካብ መጠኑ ዝሓለፈ ግጅፊ፣ ሕጂ ኣብ ዝቐረባ ዓመታት ዝረኸብዎ እዩ ከማን ምስኡ ዝተተሓሓዘ እዩ። ገሊኡ ሰብ ምሽ ብዙሕ ከይበልዐ ከማን ይረጉድ ስቕ ኢሉ። ሓደ ያ ክስታይ ኣለዎ ማለት እዩ። ምስቲ ኬሚካል ዝተተሓሓዘ እዩ። ከምኡ ገሊኡ ካንሰራት ኣሎ፣ ከምኡ ከማን ብከምኡ ዝመፃካ። ከምኡ ከዓኒ እቲ ቀልጢፍካ፣ እዚ early puberty፣ overweight፣ እዚ ክሳብ ገሊኡ ከማን ኣብ ምንታይ ከማን ይፍትሽዎ ኣለዉ ወይ ሪሰርች ዝገበርዎ ከዓ እንታይ ረኺቦም ኣለዉ? እዚ ያ neurologische Entwicklungsstörung ይበሃል። እዚ ንኣብነት ADHS ድዩ ወይ ካልኦት ከማን ክሳብ ክንድኡ እቲ ናትና ሆርሞን ክቕይሮ ይኽእል እዩ። ስለዚ ዲያቤትስ ንባዕሉ ከማን፣ ስለዚ ስኒ እቲ ኬሚካልስ ብዝከኣል መጠን ዝኾነ ንጥቀመሉ ኣብ ቆርበትና ድዩ ኣብ ዝኾነ መዓልታዊ ህይወትና፣ ብዝከኣል መጠን እንድሕር ቀኒስክናዮ ወይ ድማ ጭራሽ ከዓ ገሊኡ ዘይምግዛእ ይሓይሽ ከማን ኣብ ገሊኡ፣ ፐርከ እቲ ዝጎድኣካ ይበዝሕ፣ እስኻ ከዓ ኣይርዳእካን እዩ፣ መዓልታዊ ስለ ኣብቲ ህይወትካ ትጥቀመሉ፣ ከምዚ ልሙድ ስለ ዝኾነ ኣይትሓስበሉን ኢኻ ክሳብ ክንደይ ጎዳኢ ምዃኑ። እቲኣ ኣፕሊኬሽን መብዛሕትኡ ኣብ ኤውሮጳ ዝሽየጥ ኣቑሑት ተርእየካ እያ። ክሳብ እንታይ ጉድኣት ከም ዘለዎ ገለ ከማን ኣብኡ ማለትስ እንታይ ብሲምቦልስ ኣለዋ፣ ዝያዳ ከዓ ብፅሕፈት ብእንግሊዝ ወይ ብጀርመን ክትቅይራ ትኽእል ኢኻ። ኣብኡ ዝያዳ ክርዳእካ ክእል እዩ። ግን እዚኣ ዌብሳይት ኣብ ታሕቲ ክገብረልኩም ዝደለኹ ከዓ፣ እሳ ከዓኒ ዝያዳ ናይ ጸለምቲ ፕሮዳክት እያ። በርከቲ ጸለምቲ ፕሮዳክት እንድሕር ሓሲብናሉ ኣብኡ ዳርጋ ረኺበዮ ይፈልኒ፣ ኣይትረኽቦን ኢኻ። መብዛሕትኡ ግዜ ስኒ፣ ያ፣ ገሊኡ ከማን ከምቲ ኣነ ከማን ቅድሚ ሕጂ ኣብ ዝሰማዕኮ ማለት እዩ። ገሊኡ ፕሮዳክት ንኣብነት ኣብ ኤውሮጳ ከማን ዘይሽየጥ ኣሎ ብሰንኪ እቲ ኬሚካልስ፣ ከምዚ ሓደገኛ ኬሚካል እንድሕር ኮይኑ ገሊኡ ኣብዚ ዓዲ ከማን ኢምፖርት ክገብርዎ ዘይፍቀደሎም ኣሎ፣ ኣብ ኣሜሪካ ጥራይ ዝሽየጥ። ግን ብዝከኣል መጠን ስኒ ምፍላጥ ጽቡቕ ስለ ዝበልኩ እየ ኣብፅሐ ማለት፣ እዚ ኣብዚ ዝዝርግሖ ዘለኹ፣ መታን ጃስት ንስኻትኩም ከማን እቲ ኣዌርነስ ናትኩም ዝያዳ ክትጥንቀቑሉ፣ ብዝከኣል መጠን ከዓ ክትቅንስዎ፣ ቀሊል ኣይኮነን ይፈልጥ እየ ማለት እዩ። ኣብቲ መዓልታዊ ህይወት፣ ያ፣ ኩሉ ክትጥንቀቕ ከቢድ እንድዩ። ግን እንድሕር ብጠቕላላ ፈሊጥካ፣ ኦኬ፣ ክሳብ ክንድዚ ድዩ፣ ክሳብ ክንድዚ ሳዕቤን ድዩ ዘለዎ ኢልካ እንድሕር ቀኒስካዮ ግን ዝበለጸ ስለ ዝርእዮ እየ። በርከ ቅድሚኡ እንድሕር ዘይትፈልጦ ነርካ፣ ኦፍ ኮርስ፣ ያ፣ ኖርማል ይመስለካ። ኩሉ ሰብ እንድዩ ዝጥቀመሉ ኢልና ንጥቀመሉ ኢና መዓልታዊ ህይወትና። ሕጂ ንኣብነት ኣብ መግቢ ከማን እንድሕር ርኢናዮ፣ ሬድ ቡል ሕጂ እዚ ዝስተ ኤነርጂ ድሪንክ ትፈልጥዎ ኢኹም ትኹላትኩም። ኣብ ክሳብ፣ ያ፣ ቅድሚ ክንደይ ዓመታት ኣይፍቀድን እዩ ነይሩ ብጀርመን ክሽየጥ ንኣብነት፣ ያ፣ ግን ብክንደይ ክሲ፣ ብክንደይ፣ ያ፣ ቤት ፍርዲ ዶ ገለ ኣፍቂዶም ማለት እዩ። እቲኦም ኣገዲዶሞም ማለት እዩ ንመንግስቲ ማለት እዩ ብሓፂሩ። ያ፣ ኣይተቐበልዎን እቲ ምኽልካል። ሕጂ ኩላትና ከዓኒ፣ ብዙሓት ካባና ይፈልጥዎ ኾን እዮም ፅቡቕ ከም ዘይኮነ፣ ያ። ኣብ ገሊኡ ዓድታት ከማን ክሳብ ውሱን፣ ካብ ውሱን ዕድመ ንላዕሊ ዶ ክንገብሮ ገለ ኢሉ ከማን ዲስካሽን ኣሎ። በርከ መንእሰያት ገለ ከማን ይሰትይዎ እዩ። እሱ ከዓኒ ፅቡቕ ኣይኮነን ብሓፂሩ። ከምኡ እዚ ንኣብነት ኬሚካል ስኒ ኣብ ኩሉ እዩ ዘሎ ኣብ ህይወትና። ንኣብነት ኣብ ምግቢ ከማን ስኒ እንድሕር ተጠንቂቕካ ከማን ስኒ ኩሉ ክትሓድጎ ከቢድ እዩ። ንኣብነት እዚ ዕሹግ ባኒ ኣብዚ ዓዲ፣ ኣብ ጀርመን ንኣብነት ወይ ኣብ ኤውሮጳ ብጠቕላላ ከማን ክትብል ትኽእል ኢኻ መስለኒ፣ በርከ ዳርጋ ዝተመሳሰለ እቲ ሕጊ ኣብ ዩሮፒያን ዩኒየን ብሕልፊ፣ ክሳብ 300 በብዓይነቱ ኣፋውስ ወይ ቅመማት ክእትውሉ ይፍቀደሉ እዩ። ከመይ እንድሕር ኢልኩም፣ ገሊኡ መብኩዕ ኢሎም፣ ገሊኡ ጨንኡ ክጥዕም ኢሎም፣ ገሊኡ ቀልጢፉ ከይወድቕ ወይ ቀልጢፉ ከይበላሸው፣ ቀልጢፉ ከይነቅጽ፣ በብዓይነቱ በቃ ኣብኡ ከማን ትርእይዎ ኢኹም። እቲ ብሕልፊ ዝዕሽግ እንድሕር ኮይኑ፣ እዚ ብድኳን እንዳባኒ ትገዝኦ ካልእ ኣርእስቲ እንድዩ። እዚ ዕሹግ ትገዝኦ ወይ ድማ ኣብዚ ዝኾነ ምሻሎ ባዕልኻ ክስታይ ክትገዝኦ ትኽእል። ኣብዚ ንኣብነት ኣብ ኣልዲ ድዩ ወይ ኣብ ካልእ ከማን፣ እዚ ሕጂ ስኒ ኣብ ካልእ ተቦኺዑ ናብኦም መፅዩ ብቕልጡፍ እዮም ንዓኻ ክስታይ። ብኸምኡ እዩ ከማን ሕሱር፣ እቲ ዋጋ ከማን ኣብቲ ዋጋ ፍልልይ ኣለዎ እንድዩ። ቀጥ ኣብቲ ድኳን ዲኻ ትገዝኦ ወይ ኣብቲ ክስታያት። እዚ ዕሹግ ግን ነንበይኑ እዩ እቲ ዋጋ ማለት ስኒ ዳርጋ ሰለስተ ዕፅፊ ገለ እዩ ኣብ ገሊኡ። ስለዚ ስኒ ኣብ ከምኡ ከማን ምጥንቃቕ ወይ ምቕናስ ወይ ምቕያር ከማን እቲ ላይፍ ስታይል፣ ኩሉ ዝሽየጥ ብሓፂሩ ጥዕና ዘምፃልና ኣይኮነን። ኩሉ ኣብ ድኳን ዘሎስ ተመርሚሩ ኣይኮነን። እንተተመርሚሩ ከማን ስኒ ንጥዕናና ፅቡቕ ኣይኮነን ማለት እዩ ብሓፂሩ። ተስፋ ይገብር እዚኣ ቪድዮ ክትጠቕመኩም ክትከውን። ሰሰናይ ትምነየልኩም። የቐኒለይ ክሳብ።